ሰላም ኣምላኽ ንዓኹም ህፃናት ከመይ ቀኒኹም? ሕጂኻ መቐፀልታ ዛንታ ካብ ቃል ኣምላኽ ሒዘልኩም መፅእ ኣለኹ። ሓራይ ዶ? ንፉዓት ህፃናት ኣብቲ ዝሓለፈ ዛንታ ታሪክ ትዝክሩ ኢኹም ምስ ናይ ኣስቴር ንፉዓት ድሕሪ ብዙሕ ዓመት ድሓራይ ካልእ ንጉስ ከዓ መፅዩ። ድሓር ነቲ ንጉስ ከዓ ዘገልግሎ ናቱ ኣሳሳይ ኮይኑ ዝሰርሕ ዝነበረ ሓደ እስራኤላዊ ካብ ኣይሁድ ዝኾነ ነህምያ ዝበሃል ነይሩ። ነህምያ ንእግዚኣብሔር ዝፈቱ ዘፍቅር እዩ ነይሩ። ድሓር ሓደ ግዜ ካብ ኢየሩሳሌም መፅኦም ኣሕዋቱ ኢየሩሳሌም ኩላ ከም ዝፈረሰት እቲ ናታ መካበቢኣ ቤት መቕደሳ ተቓፂሉ ኢሎም ነጊሮሞ። ነህምያ ከዓ ብጣዕሚ ሓዚኑ። ድሓራይ እንታይ ገይሩ መሲልኩም ህፃናት? ናብ እግዚኣብሔር ጾምን ጸሎትን ሒዙ ንእግዚኣብሔር ለሚንዎ። እግዚኣብሔር ኣምላኽ ኣነ ናብ ቦታተይን በዲልና ኣካይልዎ። እቲ ብሙሴ ጌርካ ዝሃብካና ሕጊ ኣይሓለናዮን ረሲዕናዮ ኢሎሞ። ትዝክሩ ኢኹም ህፃናት ኣብቲ ንመጀመርያ ታሪክ ዛንታ ክንጅምር ከለና ናይ ሙሴ እግዚኣብሔር ዝሃቡ ሕጊ 10 ትእዛዛት ከንብበሎም ከሎ ንፉዓት ሕጂ ነህምያ ከምኡ ይድብል ዘሎ እቲ ናይ ሙሴ ሕጊ ኣፍሪስናዮ ኢሉ። ሕጂ ግን እግዚኣብሔር መሓረና ሓግዘና በቃ ኢልዎ። ድሓር እግዚኣብሔር ኣምላኽ መሓሪ እዩ። ሓቀይ ዶ ህፃናት? ንፉዓት ድሓር ሓደ ግዜ እንታይ ኮይኑ መሲልኩም? ነህምያ ናብቲ ንጉስ ኣትዩ። ድሓራይ ናብቲ ንጉስ ኣትዩ። እግዚኣብሔር ከዓ ነቲ ንጉስ ልቡ እንታይ ገይርዎ? እግዚኣብሔር ደሪኽዎ ወይ ከዓኒ ንነህምያ ክሕግዞ ከም ዘለዎ ገይሩ። ድሓር ነህምያ ድስተ ምስ ኣቕረበሉ እቲ ንጉስ እንታይ ኢልዎ መሲልኩም? ነህምያ ገጽካ ጽቡቕ የለን ኢልዎ። እንታይ ኮንካ ኢልዎ። ድሓር ነህምያ ኩሉ ነጊርዎ። ኢየሩሳሌም እታ ቤት እግዚኣብሔር ዘለዋ ከተማ ንሳ ፈሪሳ ኢልዎ። ስለዚ ኣነ ብጣዕሚ ሓዚነ ኢልዎ። ንዓ ከይደ እንታይ ክገብር ኢልዎ? ካሃንፃ ደልየ ኣለኹ ኢልዎ። ድሓርቲ ንጉስ እንታይ ገይሩ መሲልኩም? ወረቐት ፍቓድ ሃብዎ ኢልዎ። ኩሉ ንብረት ከዓኒ ዘድልዮኻ ሓግዝዎ ኢልዎ። ሪኢኹም እግዚኣብሔር ኣምላኽ ሰናይ ኣምላኽ እዩ። መገዲ ከፊትሉ ንነህምያ ማለት እዩ። ድሓር ነህምያ ናብ ኢየሩሳሌም ተመሊሱ። ናብ ኢየሩሳሌም ተመሊሱ ሽዑ ኩሉ በዓሉ ፕላን ኣውፂኡ ንኩሎም ኣኪቡ ነጊርዎ። ሪኢኹም ኩላ እቲ ሓፅሪ ናይ ኢየሩሳሌም ወይ ከዓ መካበቢያ ናይ ኢየሩሳሌም ክንሃንፆ ኢና ኢልዎም። ቀልጢፍና ክንውድኦ ኢና እግዚኣብሔር ኣምላክ ከዓ ክሕግዘና ኢልዎም። ድሕሪኡ ኩላቶም ሓራይ ኢሎም ጀሚሮም ማለት እዩ። ኢኹም ህፃናት ኩላቶም ይሰርሑ ኣለዉ። ኩሉ እንዳገበሩ በቃ ማዕፆ ዘድልዮ ማዕፆ ነቲ መንደቕ እንዳገበሩ ተሓጋጊዞም ኩላቶም እንታይ ገብሩ ነይሮም? ናይ ኢየሩሳሌም መካባቢ እቲ ሓፁር ይነድቅዎ ነይሮም። ድሓር ሓደ ግዜ እቶም ኣብ ከባቢኦም ዘለዉ ፀላእቶም መፂኦም ይስሕቅዎም ነይሮም። ከመይ ጌርኩም ክትውድእዎ? እዚ ዓብዪ መንደቕ ኢሎሞ ገፊሕ ኢሎሞ ክኸልክልዎም ከዓ ይፍትኑ ነይሮም። ኣይሁዳውያን ግን ትሪእዎ ኣለኹ በዓል ነህምያ እንዳነደቑ ከሎ መካለኻለ ከዓ ሴፍ ሒዞም እግዚኣብሔር ኣምላኽ እንዳሓገዞም እንታይ ገብሩ ነይሮም? ይነድቅዎ ወይ ከዓ ይውድእዎ ሰርሑ ነይሮም ማለት እዩ። ድሓር ወዲኦሞ ህፃናት ትሪኡ ኣለኹም። ምስ ወድእዎ ኩሉ ድሓረይ እዝራ ትሪእዎ ኣለኹም። እዚ ማእኸል ዘሎ ካህን እዝራ ነቲ ሕጊ ናይ ሙሴ ነቲ ቅድም ርሲዖሞ ዝነበሩ ኣምፂኦም ከም ብሓድሽ ነቲ ህዝቢ እስራኤል ብምሉኡ ወይ ከዓ ንህዝቢ ይሁዳ እንታይ ገብሩ ጀሚሮም መሲልኩም? ከንብብሎም ጀሚሮም። ሪኢኹም ህፃናት ትዝክሩ ኢኹም ምስ ሙሴ ከንብበሎም ከሎ ልክዕ ከምኡ ኸ ሕጂ ነዚ ትእዛዝ ናይ እግዚኣብሔር ንሕና ክንሕልዎ ኢና ኢሎም ተሓጒሶም በቃ ንኩሉ እቲ ሕጊ ናይ እግዚኣብሔር ሰሚዖሞ። ሪኢኹም ህፃናት እግዚኣብሔር ኣምላኽ ሰናይ ኣምላኽ እዩ። መሓሪ ኣምላኽ ኢኻ
እስራኤላውያን ብዙሕ በዲሎም ኩሉ ሕግታት ናይ እግዚኣብሔር ገዲፎሞ ረሲዖሞ ነይሮም። ሕጂ ግን እንደገና ምሕረት ገይሩሎም። ሓራይ ዶ? እግዚኣብሔር ለዋህ ኣምላኽ ኣቦ እዩ። ሓራይ ዶ ህፃናት? ንፉዓት ንዓኹም ከዓ እግዚኣብሔር ኣምላኽ የፍቅረኩም እዩ። ርኢኹም ህፃናት? እግዚኣብሔር ኣምላኽ ኣዝዩ መሓሪ ኣምላኽ ፈቃር ኣምላኽ እዩ። እዚ ኩሉ እስራኤላውያን ኣይሁድ ኩሉ ሕጊ ናይ እግዚኣብሔር ረሲዖሞ ገዲፎሞ ነይሮም። ሕጂ ግን ምስ ለመንዎ መሊሱ እግዚኣብሔር ምሕረት ገይሩሎም ሓጊዝዎም። እዚ ኩሉ ሓፁር ናይ መኻበብያ ናይ ኢየሩሳሌም ኣብ ክንደይ መዓልቲ ሰሪሕዎ መሲልኩም? ነህምያ ምስ እናቱ ኣሕዋቱ ኮይኑ 52 መዓልቲ ጥራይ። ርኢኹም ህፃናት? ኩሎም ኣብቲ ከባቢኦም ዘለዉ ከዓ ገሪሞም ሰንቢዶም እዝስ እግዚኣብሔር ይሓጊዝዎም ኢሎም። ሓራይ ዶ ህፃናት? ቀልጢፎም ኩሎም ተሓጋጊዞም ሰሪሖሞ። ንፉዓት ህፃናት እግዚአብሔር አምላክ ፍቅሪ እዩ። እግዚአብሔር አምላክ ይፍቅረኩም ህፃናት። ቻው ህፃናት።